أرست زينام بيت مخري منسترات أب زتسالة مبل 37 سروع عقيبو أستفر لزعباتات بمزتاي وصانا محلالي بمعارك مكتل قدماء منستر حلف في ماقل متحوار هنسة سرعة ديمقراسين مكتل بريزيدانت بارتي بلتقنان عيت آدم فرح زي تمرحق جلالوخ جبتاتي كاب نوصاي أب دبوباوي باكستان متن مقوات الناس أب زخد اللزول أوان قطري زموتو سبات إيزايد كم زلو تكريسون سلام طعنا بالله كرات ملكتي كم تنمر ساعتنا أخيلو معد زينا حزنا مسئنا لنا زينا تاتنا مرحكم ساوم تصنح أنا برهان فساية سنة مكتال بيت مخري منسترات أبا زسالتو مبل 37 سروع أخيبو أبا استفرالي زعباتات بمزتاي وسانم حلاليفون ات بيت مخري رقيق أواج طعنان دحنتن انسا تديبو أبا زقور زتم إيكونومياوي تربحنت نابز حشا بركي كبن مبال زقل زقل سرعات كتتلن قدرن طعنان دحنتن انسات نمرقا زقل رقيق مخانو بممان ناب بايتوكل تزبي نكم حلالف بملو دمسي وسينو لهم أمونغو إثيوبيان كويت زولو موفار عودة سراح تأميتو زتختم سمعنت نمزراق زغرب آواج دمام مسل لابتهاجر أو سراح ستوافور إثيوبياوان محلاو زقل حقاوي معقف نكلو أب مقبارن تزامرتي هاجراوي ربحاتن بمجنزة بتركي قواج نبايتو كالتزبين كمحلالف بملو دمسي وسينوم كتام إلكتريك نمدقاق علمو زوات ممحيش أواج قطري شحن شوعات ميتن يكرتاش شحن 7 كلتن إزبار كلتشن 10 نديبو أبا زقور زتو نابتي زقرب ركي قواج عميق زت دحر مقبار نبايتو كالتزبي نكمحلالف بملو دمسي وسينو لهم تي بيت مخري أب زقربوا رقيق بوليسي سايبر دحنة تملكتو أب زقور زت نبار بوليسي نبزحات عماوتي أب سراح تصرح بمخانو أنفتتي بوليسي زد اليوم حدشتي علم لخاوي أهجراون حجراون قد سايبر دحنة أب وصيتاونة تعودي صعنتو زفتارو بمخانو من قالوت كاندي قدياتن بمجنزاب أبت زقرب بوليسي دحر مزتاي التوتات بموساخ تقراون كخون بملو دمص وسينو لهم بيت مخري منسترات أب موداتا استراتيجي فاينانس طعنا ديبو أب زقبور زتم إثيوبيا ببرك عالم شتوتات زلاق لمعات نمعواتن قداماي درجة أقلقلو طعنا مسارة زقبور كل مدى أقلقلو طعنا تبصحنتو نمرقاتن زاد اللي أخولن كأسال نزلوونا تأخاخبان الشفافنان سرعات وصاي مزرقاح زق استراتيجي كم زخونة تغنزيب لهم سلازخونه أبتي زقرب الاستراتيجي دحر مزتاي بتي بيت مخري كاب صدق اللعلة جميرو تقباراوين كجبر بملو دمسي وسينوم بأدم بايت أدم فرح استمرح جلالوخ جبتي آتيوم بمعارك مكتل قدامي منسترن حلفي ماقل متحبار هنسة سرعة ديمقراسين مكتل بريزيدانت بارتي بلتقنان ايت آدم فرح استمرحه قويجل الأخ جبت عاتيوم اتي الأخ ابتاقر ابزهلو صانحيت عمبل 40 شوعاتن معالتنات انت جبتي كمزساتف امباسي إثيوبيا اب جبتي زوصو حبريتا يردم لعلواي وتهدراوي لوخ تنزانيا أب كوليج عزستن ستافن سراويت مكلخال فيدري عودة أكايدوم بحلافي وفرن سلطنان ميجر جنرال إبراهيم مكيلن عزازي حيلي آير تهجر ميجر جنرال شاباني بارانغاشن زي تمرحل لعلواي وتهدراو لوخ تنزانيا أب كوليج عزستن ستافن سراويت مكلخال عودة أكايدوم أبتودت ميلا ممهر مستمهرتي كوليجين أبزغلطو العماوتي نمفتسام ستحزو زعباتاتن استمت مبري بأعزاز يتكوليج برغادير جنرال ملغيتا أمباتشون كالوت العلوت أمرارحان مبري تواهيبوهم
ብርጋዴር ጀነራል ሙልጌታ አምባቸው እቲ ኮሌጅ ኣብ ቀጻሊ ኣብ ዓውዲ ትምህርትን ወተሃደራዊ ስልጠናን ምስ ታንዛንያ ብምትሕባር ብምስራሕን ልምዲ ብምውሳድን ዘሎ ርክብ ናብ ዝሐሸ ብርኪ ንምስግጋር ባህጊ ከም ዘለዎም ገሊጾም ሜጀር ጀነራል ኢብራሂም ሚካኤል ቡግዶኦም እቲ ኮሌጅ ተለዋዋጢ ዝኾነ ዓለም ለኻውን ከባቢያውን ስግኣታትን ቴክኖሎጂካዊ ለውጥታትን ብሳይንሳዊ ብልሓት ብምትንታን ንዘሎ ስልጠና ዘለዎም ናዕዳ ምግላጾም ኣብ ማሕበራዊ ሚድያ ሰራዊት ምክልኻል ዝረኸብኒ ሓበሬታ ይርድእ ንኢትዮጵያን ደቡብ ሱዳንን ዘራኽብ 220 ኪሎ ሜትሮ መገዲ ከም ዝህነጽ ተገሊጹ ክልቴን ሃገራት ኣብ ወርሒ ግንቦት 2023 ዓመተ ምህረት ፈረንጂ ዝፈረመኦ ናይ 738 ሚልዮን ዶላር ስምምዕነት ፋይናንስ ስዒቡ እቲ መገዲ ይህነጽ ምህላው ተሓቢሩሎም ሃገራዊ ቤት ምኽሪ መውጽኢ ሕጊ ስግር ደቡብ ሱዳን ዶብ ተሳጋሪ መገዲ ኢትዮ ደቡብ ሱዳን ንምህናጽ ዝተፈረመ ስምምዕነት ገንዘብ ከም ዘጽደቐውን ተሓቢሩሎም እቲ ፕሮጀክት ኣብ መንጎ ክልቴን ሃገራት ዘሎ ምትሕባርን ሓበራዊ ተረባሕነትን ብምርኣይ ርክብ ክልቴን ሃገራት ናብ ዝሐሸ ብርኪ ክብ ንምባልን ኢኮኖሚያዊ ርክብ ንምጥንኻርን ዝዓለመ ከም ዝኾነ ካብ ሚኒስትር ጉዳያት ወጻኢ ዝረኸብናይ ሓበሬታ ይረድእ ኮርፖሬሽን ብሮድካስቲንግ ኢትዮጵያ ንምምሕዳር ከተማ መቐለ ዝተፈላለዩ ውህብቶ መጽሓፍቲ ኣበርኪቱም ኢቢሲ ኣብ ቀጻሊ ዓመት ዘኽብሮ ምስረታ ቴሌቪዥን በዓል መበል 60 ዓመት ምኽንያት ብምግባር ውህብቶ ኢቢሲ ን60 ዓመታት 6,000 መጽሓፍቲ ብዝብል መሪ ሓሳብ ፈላማይ ውህብቶ መጽሓፍቲ ኣጠናኺሩ ቀጺሉ ኣሎ እቲ ኮርፖሬሽን ንምምሕዳር ከተማ መቐለ ዘበርከቶ ውህብቶ 500 መጽሓፍቲ ናይዚ መርሃ ግብሪ ሓደ ኣካል ምዃኑ ተገሊጹ ከም ጸብጻብ ሪፖርተርና ኤልሻዳይ ወንድማገኝ እቶም መጽሓፍቲ ሓላፊ ዲፓርትመንት አሳይመንት ኮርፖሬሽን ብሮድካስቲንግ ኢትዮጵያ ኣይተ ገናናው ለገሰን ሓላፊ ሓጸርቲ ስልጠናን ቤተ መጽሓፍትን ንኣይተ ይታገሱ ሹምየን ከንቲባ ከተማ መቐለን ኣማኻሪ ዘፈር ማሕበራዊን ኣይተ ጌታቸው ወዳጆን ኣበርኪቶምሎም ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኣብ ግዕዚና ብምስዋር ግብሪ ኢሉ እውን ኣብ ዝውውር ኣጽዋር ንሰርሑ ገበነኛታት ንምክልኻል ቀንዲ ጠመተ ረቂቕ ኣዋጅ ምምላስ ንብረት እዩ ክብሉ ሚኒስትር ፍትሒ ዶክተር ጌዲዮን ጢሞቴዎስ ተዛሪቦም እቲ ረቂቕ ኣዋጅ 10 ዓመት ንድሕሪት ተመሊሱ ሃፍቲ ንከጻሪ ዝገብር ንዝቐረቡ ነቐፌታታት እውን ግቡእ ከም ዘይኮኑ እቶም ሚኒስትር ገሊጾም ኣለው ንጸብጻብ ንብረት የተሆነ ዳሃብ ያሲን ሚኒስትር ፍትሒ ጌዲዮን ጢሞቴዎስ ኣብ ረቂቕ ኣዋጅ ምምላስ ንብረት ኣመልኪቶም ንጋዜጠኛታት መብርሂ ሂቦም ገበናት ኢኮኖሚ መብዝሖም ስዒቡ ነዞም ገበናት ንምክልኻል ስሩዕ ዝኾነ ኣሰራርሓ ኣድላይ ብምዃኑ ጎሒላታት ሃፍቲ ብሽም ኣዝማዶም የቕምጡ ምህላዎምን ዓለም ለኸ ግዴታታት እውን ንምውፃእቲ ኣዋጅ ምኽንያት እዮም ክብሉ ተዛሪቦም እቲ ረቂቕ ኣዋጅ ኢኮኖሚያዊ ገበናት 10 ዓመት ንድሕሪት ተመሊስካ ምጽናዕ ይፈቅድ እዚ ሕገ መንግስታዊ ድንጋጌ ኣይጻረርን ዶ ንዝብል ካብ ጋዜጠኛታት ንዝቐረበሎም ሕቶ እውን እቶም ሚኒስትር ምላሽ ሂቦም እዮም የፍትሐ ብሔሩን አካሄድ ነው የመረጠ አካይዳ ፍትሐ ብሔር ኢና መሪጽና አካይዳ ፍትሐ ብሔር መምራጽና ድማ ናይ ባዕሉ ዝኾነ ውጽኢት ኣለዎ አንቀጽ 22 ርእስ ሕገ መንግስት ዝብሎ ሕጊ ወንጀል ንድሕሪት ተመሊሱ ዘይሰርሕ ብምዃኑ ይብል ንኡስ አንቀጽ 1 ዝኾነ ሰብ ክስ ገበን እንትቀርበሉ ይብል በመሰረት ረቂቕ ክፍሊ 2 ፍልፍሉ ዘይተፈልጠ ንብረት ኣለዎ ኣብ ዝተባሃለ ሰብ ዝቀርብ ክስ ገበን ኣይኮነን ክሲ ፍትሐ ብሔር እዩ ብምዃኑ ነዚ ሕገ መንግስታዊ ድንጋጌ ዝጥሕስ ኣይኮነን እቲ ረቂቕ ኣዋጅ ኣብ ልዕሊ ዲያስፖራ ጽንቶ ዝገብር እዩ ዝብል ይለዓል ቶም ሚኒስተር ግና ጠመተት ኣዋጅ ህዝብን ሃገርን ኣብ ዝሰርቅ እዩ ብምባል ይገልጹ እዚ ህግ ዓላማ የሚያተኩርበት ታርጌት ያደረገው ዓላማ እዚ ሕጊ ጠመተ ዝገብር ንሃገሩ ንወገኑ ንምሕጋዝ ንዝጽዕር ብርሃጹ ብጻዕሩ ረኺቡ ነቲ ኻልእ ነዚ ሕግዝ ዘይኮነስ ካብ ህዝቢ ካብ መንግስቲ
ከይሰርሐ ከይፀዓረ ንምስራቅ ኣብ ዝምኩርዩ ጠመተ ዝገብር እዚ እዩ ዕላምኡ እዚ ብዝግባእ ግልፂ ክኸውን ኣለዎ እቲ ረቂቕ ኣዋጅ ኣብ ተሓላለኹ ገበናት ኢኮኖሚ ዝጥምት እዩ ዝበሉ እቶም ሚኒስተር ብማእኸላይ ቢዝነስ ንዝመሓደሩ ስግኣት ከም ዘይከነውን ሓቢሮም ሙስና በታክስ ስወራ ጉሕለት ብምሕባእ ግብሪ ብገበን ምንጋድ ሰባት ብምዝዋር መዕወኒ ዝውውር ኣጽዋር ዝመሰሉ ቁጠባዊ ገበናት ኣብ ዝርከብ ሃብቲ እዩ ክጥምት ዝደሊ ምኽንያታዊ ዝኾነ ጥርጣረ ገበን እንትህሉ እዩ ብምዃኑ ደቁ ካብ ወፃእ ገንዘብ ሰዲዶምሉ ገዛ ንዝሰርሐ ኣብ ከባቢኡ ዝተፈለጠን ዝተረኸበን ሰብ ኣብዚ ኣዋጅ ንኸይኣቱ ጥንቃቐ ተገይሩ እዩ ምኽንያቱ መጠን ገንዘቡ ልዕል ዝበለ እዩ ካልኣይ ምኽንያታዊ ዝኾነ ጥርጣረ ገበን እንትህሉ ዝብል እዩ ረቂቕ ኣዋጅ ምምላስ ንብረት እንትትግበር ንስርዓት ፍትሒ ተወሳኺ ጽዕንቶ ስለ ዝፈጥር ክንደየናይ ዓቕሚ ተፈጢረሉ ንዝብል ሕቶ ሚኒስተር ፍትሒ እቲ ኣዋጅ ምቑፃር ንብረት ብዘይምዃኑ ንውሑዳት ጥራሕ ዝጥምት ምዃኑ ጽዕንቶ ኣይፈጥርን ኢሎም አንደኛው ታሳቢ መደረግ ያለበት ነገር ይሄ ህግ አጠቃላይ ያስተዳደር ህግ አይደለም እቲ ሓደ ክፍለጥ ዘለዎ እዚ ሕጊ ብሓፈሻ ሕጊ ምሕደራ ኣይኮነን ቆፀራ ንብረትን ሃብትን ኣብ ኩሉ ሰብ ዝካየደሉ ኣዋጅ ኣይኮነን ብምዃኑ ልዕሊ 10 ሚልዮን ሃብቲ ኣብ ዝሓለፈ 10 ዓመታት ዘጥረየ ሰብ ከም ዘሎ ናብ ቀረብኡ ኣብ ዘሎ ምምሕዳር ከይዱ ንኸረድእ ዝሓትት ረቂቕ ኣይኮነን እዚ ግልፂ ክኾን ይግባእ ምኽንያታዊ ጥርጣረ ገበን እንትህሉ ጥራሕ እዩ እዚ ድማ ኣብ ስርዓት ሕጊ ዝፍለጥ መስፈርት ሕጊ እዩ ንሓለፍቲ መንግስታት ንሰራሕተኛታት ህዝባዊ ትካልን ንሰራሕተኛታት መንግስቲ ኣብ ስራሕ ዘሎ ድንጋገ ተሓታትነት ገበን ከም ዝቕጽልውን ቶም ሚኒስተር ተዛሪቦም ዝተዛብዐ ርክብ ሰብን ተፈጥሮን ንምትዕራቕ ሕብረተሰብ ብስፍሓት ፈልስታት ብምትካል ትልሚ ሓምለዋይ ኣሰር ንምዕዋት ክረባረብ ከም ዝግባእ ርእሰ ምሕዳር ክልል ኣምሓራ ኣረጋ ከበደ ጻውዒት ኣቕሪቦም ኣብቲ ክልል ናይ ዓመት መጀመሪ መርሃ ግብሪ ሓምለዋይ ኣሰር ኣብ ባህር ዳር ተኻይዱ ርእሰ ምሕዳር ክልል ኣምሓራ ኣረጋ ከበደ ርክብ ሰብ ተፈጥሮን ብምዝብዑ ምኽንያት ዝመፀ ለውጢ ከባቢ ኣየር እናተጨነቐ ዘሎ ቀንዲ ኣጀንዳ ምዃኑ ገሊፆም ኣለዉ እዚ ፀገም ንምፍታሕ ቀንዲ መንገዲ ፈልሲ ምትካልን ምጥንኻር ልምዓት ሃፍቲ ተፈጥሮን ምዃኑ እውን ሓቢሮም እዮም ኮይኑ ግና ጽባሕ ዝሕሸን ምግባር ሎሚ ፈልሲ ምትካል ከም ዘድሊ እውን ገሊፆም ኣለዉ በአጠቃላይ ከዛሬ ጀምሮ በክልላችን በሓፈሻ ካብ ሎሚ ጀሚሩ ኣብ ክልልና ዞባታት ወረዳታት ምምሕዳር ከተማታት ቀበሌታትን መርሃ ግብሪ ሓምለዋይ ኣሰር እዚ ዓመት መጀመሪ ፕሮግራም ዕላዊ ምግባሩ ከበስር ይፈቱ ትኽክል ሃገር ትትከል ሃገር ዘጽንዕ ወለዶ ብዝብል መሪሕ ቃል ኣብ ኩሉ ከባብታት እቲ ክልል መርሃ ግብሪ ተኸላፈልሲ ሓምለዋይ ኣሰር ከም ዝተኻየደ ተገሊጹ ኣብቲ ክልል ኣብ ፈላማይ ዙርያ መርሃ ግብሪ ሓምለዋይ ኣሰር 7.3 ቢልዮን ፈልስታት ምትካሎምን ተገሊጹሎም መጠን ዝጸደቑ 79.8 ሚእታዊ ምብጽሑ ተገሊጹ እዩ ኣብ ዝሓለፉ ዓመታት ዝተሳለጠ መርሃ ግብሪ ሓምለዋይ ኣሰር ሽፋን ደኒ እቲ ክልል ካብ ዝነበሩ 14.2 ናብ 16.3 ሚእታዊ ክብል ምግባር እውን ተሓቢሩ ኣሎ ኣብ ናይ ሎም ዘበን መርሃ ግብሪ ሓምለዋይ ኣሰር 1.6 ቢልዮን ፈልስታት ከም ዝትከሉ ኣብ ክልል ኣምሓራ ብማዕረግ ምክትል ርእሰ ምምሕዳር መተሓበሪ ዘፈር ገጠርን ሓላፊ ቢሮ ሕርሻን ዶክተር ድረስ ሳህሉ ገሊፆም ኣሎም ልዕሊ 201,000 ሄክታር መሬት ብፈልሲ ከም ዝሽፈን እውን ሓቢሮም ግብርና ለሰብል ልማት ለአትክልትና ፍራፍሬ ለሊ ከም ቢሮ ሕርሻ ንልምዓት እኽሊ ኣሕምልትን ፍረምረን ካልኦት ስራሕቲ ሕርሻን ምቹ ኣግሮ ኢኮሎጂ ምፍጣር እዩ ቀንዲ ዕላማ ልምዓት ሃፍቲ ተፈጥሮ ስለዚ ሕዚ ዘሎ ሽፋን ደኒ ካብ ዓመት ናብ ዓመት እናተመሓየሸ ዝመፀ እኳ እንተኾነ ሰፊሕ ስራሕ ምስራሕ ትፅቢት ከም ዝግበረልና መረዳእታታት የመላኽቱ ስለዚ እዚ ክፍተት ንምምላእ እዩ ኣብ ቀጻሊ 5 ዓመታት ዓብይ ርብርብ እንገብር ማለት እዩ ኣብ ካልኣይ ዙርያ ፈላማይ ዓመት ልዕሊ 1.4 ቢልዮን ፈልስታት ንምትካል ፈልሲ ኣዳሊና ክሳብ ሕዚ ከባቢ 9 ሚልዮን መትከሊ ጎዳጉዲ ተዳልዮም ይርከቡ ኣብ ወርሒ ነሓሰ ድማ ናይ ሓንቲ ፀሓይ ተኸላ ኣለና
ልዕሊ 285 ሚልዮን ፈልሳት ንምትካል ምድለዋትና ዛዚምና ምስ ኣፈጸምቲ ኣካላት ክሳብ ታሕቲ ከመይ ክወርድ ከም ዘለዎ ተዛቲና ኣለና። ኣብ ከተማ ኣዲስ ኣበባ እናተሳለጠ ኣብ ዘሎ ስራሕቲ ሕርሻ ዕድል ስራሕ ኣብ ምፍጣርን ኣብ ቀረብ ምርትን ውፅኢት እናተመዝገበ ከም ዘሎ ተሓቢሮም ኣብታ ከተማ እናተሳለጠ ኣብ ዘሎ ሕርሻ ከተማ እውን ዑደት ተሳሊጡሎ ንፀብጻብ ኣባዲ ወይናይ ሙሉ ብርሃን ግርማይ ኣብ ከተማ አዲስ አበባ እናተሳለጠ ኣብ ዘሎ ስራሕቲ ሕርሻ ከተማ ብርክት ዝበሉ ነበርቲ ተሳትፎ እናገበሩ ይርከቡ እዮም። ብዝተሰርሑ ስራሕቲ እውን ዘበረታትዑ ውፅኢት እናተመዝገበ ከም ዘሎ እናተገለጸ ይርከብ። ንሕርሻ ከተማ ዝኾኑ ሼዳት ብምድላውን ኣብቲ ዘፈር ንዝዋፈሩ ማሕበራት ኣብ ምሕጋዝ ምምሕዳር ከተማ አዲስ አበባ እናሰርሐ ከም ዝርከብ ተገሊጹ እዩ። ኣብዚ ሕዚ እዋን ኣብ ስራሕቲ ሕርሻ ከተማ ዕድል ስራሕ ምፍጣር ከም ዝተኻእለን ኣብ ቀረብ ምህርቲ እውን ውፅኢት እናተመዝገበ ከም ዘሎ ኣብ ከተማ አዲስ አበባ ኮሚሽነር ሓረስቶትን ልምዓት ሕርሻ ከተማ ዝኾኑ ግርማ ቤካ ገሊጾም እዮም። የስራ ዕድል ይፈጥራል። ከተማ ውስጥም በተለይ ዘንድሮ ዕድል ስራሕ ይፈጥር እዩ። ኣብ ከተማ ውሽጢ ብፍላይ ሎም ዘበን ኣብ ሰፋሕቲ ሕርሻታት ኮሚደረን ሽጉርትን ብምትካል ዕድል ስራሕ ምፍጣር ተኻኢሉ እዩ። ናህሪ ዋጋ ኣብ ምርግጋእ እውን ከም እትፈልጥዎ ኣብ እዋን ዓመት በዓል ዝነበረ ዋጋ ዝዝከር እዩ። ክንኪ ኣኽኢልና ኢና። ንኣብነት 17 ቅርሺ ኣትዩ ዝነበረ እንቁላሊሕ ናብ 8 ቅርሺ ንከኣቱ ምግባር ክኢልና ኢና። ስራሕቲ ሕርሻ ከተማ ንምጥንኻር እውን እንዳተሰርሐ ይርከብ እዩ። ብፍላይ እውን መፍረይነት ንምምሕያሽ ጠመተ ተዋሂቡ እንዳተሰርሐ ከም ዘሎ ኮሚሽነር ግርማ ቤካ ገሊጾም እዮም። የከተማ ግብርና የሰብል ምርት ላይ ያለውን ምርታማነትን ለማሻሻል አቅደን ሕርሻ ከተማ ኣብ ምህርቲ እኽሊ ዘለዎ መፍረይነት ንምምሕያሽ ተሊምና እናሰርሕና ኢና። ዘመናዊ ንምግባር ኣብ ቀረብ እታወት እውን ሕፅረት ንከይህሉ እናሰርሕና ኢና ንርከብ። ተኽልታት ገደናን ካልኦት ስራሕትን ኣብ ትሩፋት ሌማት ውሽጢ ብምክታት ዝሕሸ ስራሕ ብኸመይ ክንሰርሕ ንዝብል እናተዛተና ኢና ንርከብ። ኣብ ከተማ አዲስ አበባ እናተሳለጠ ኣብ ዘሎ ስራሕቲ ሕርሻ ዝተፈላለዩ ላዕለዎት ሓለፍቲ ክልላትን ምምሕዳር ከተማታት ዑደት ኣሳሊጦም እዮም። ኣብ ዑደቶም እውን ኣብ ከተማ አዲስ አበባ እናተሳለጠ ኣብ ዘሎ ሕርሻ ከተማ ትምህርቲ ምውሳዶም ገሊጾም እዮም። አርሶ አደሮችን እንደዚህ በማደራጀት ሓረስቶት ብከምዚ ዓይነት ኣወዳድባ ብምውዳብ ኣብ ጸባ ኣብ ምርባሕ እንቁላሊሕን ምርባሕ እንስሳትን ክዋፈሩ ምግባር ነታ ከተማ ኮነ ንነበርቲ ተረባሕቲ ዝገብር ብምዃኑ ንሕና እውን ነዙይ ከም ተመክሮ ወሲድና ናብ ተግባር ከምናኣቱ ተስፋ ኣለኒ። ከገጠር የሚመጣ የግብርና ምርት ብቻ መጠበቅ ሳይሆን ካብ ገጠር ጥራሕ ዝመጽእ ምህርቲ ሕርሻ ምጽባይ ጥራይ እንተይኮነስ ኣብ ዘለና መሬት ምህርቲ ሕርሻ ብምፍራይ ኣብ ከተማ አዲስ አበባ እናተረኣየ ዘሎ ውፅኢት ኣብ ክልልና እውን ምድጋም ንደሊ ኢና። ኣብ ከተማ አዲስ አበባ እናተተግበረ ዝቐነየ መርሃ ግብሪ ሕርሻ ከተማ ኣብ ክልላት እውን ብዝለዓለ ብርኪ ንምስፋሕን ልውውጥ ልምዲ ንምግባር ዝዓለመ መድረክ ኣብ ከተማ አዲስ አበባ ተሳሊጡ እዩ። ተመልከቲ ሕዚ ድማ ናብ ዜና ወፃኢ ክሰግር ኣብ ደቡባዊ ፓኪስታን